ኣሜን። እግዚኣብሔር ይመስገን። እግዚኣብሔር ይባርኽኩም። ደጊመ ብጎይታ ብየሱስ ክርስቶስ ሰላም ይብለኩም። እግዚኣብሔር ይባረኽ። ኣብ ርሑቕን ኣብ ቀረባን ኮንኩም ፕሮግራምና ትከታተሉ ኩልኹም ቅዱሳን፣ ብየሱስ ክርስቶስ ስም ኣብ ዘለኹሞ ናይ እግዚኣብሔር ሰላም ይብጻሕኩም ንብል ኣሎና። እግዚኣብሔር ይመስገን። ንሎሚ ሓቢርና ናይ እግዚኣብሔር ቃል ክንመሃር ኢና። መበገሲ ጥቕስና ኤፌሶን ቀዳማይ ምዕራፍ ካብ 17 ክሳብ 18 ክኸውን እዩ። ከምዚ ይብል እቲ ቃል፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም፣ እሞ ድማ የዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ምእንቲ ክትፈልጡ እጽልየልኩም ኣለኹ ኢሉ። እግዚኣብሔር ይመስገን። ሃዋርያ ጳውሎስ ንናይ ኤፌሶን ኣመንቲ፣ ንናይ ኤፌሶን ቅዱሳን ሰለስተ ኣገደስቲ ነገራት ይጽልየሎም ኣሎ። ቀዳማይ፣ መንፈስ ጥበብ ክወሃበኩም፣ ካልኣይ፣ መንፈስ ምግላጽ ክወሃበኩም፣ ሳልሳይ ድማ፣ የዒንቲ ልብኹም ክበርህ እጽልየልኩም ኣለኹ ኢልዎም። እግዚኣብሔር ይመስገን። ድሕረ ባይታ ኣመንቲ ናይ ኤፌሶን እንተ ደኣ ርኢናዮም፣ ኣብቲ ቀዳማይ ምዕራፍ ፍቕዲ 1፣ ኣብቲ ናይ ሰላምታ ደብዳቤኡ ክኣቲ ከሎ፣ ኣቱም ብክርስቶስ የሱስ እሙናት ዝኾንኩም ኢልዎም። ሰብ ኤፌሶን እንድሕር ርኢናዮም፣ ብክርስቶስ የሱስ ኣቢሎም እሙናት እዮም ነይሮም። ኣሜን። እሙን ሰብ እስኪ በሉ። እንታይ ይኸውን? እንታይ ይኸውን? መጽሓፍ ቅዱስ እንታይ ኢሉ? እሙን ሰብ ይባረኽ ኢሉ። ሃሌሉያ። ኣሜን። እሙን ሰብ እንታይ ይኸውን? ይባረኽ። ኣብ ኩሉ ነገሩ እሙን ሰብ እንተ ደኣ ኮይኑ፣ በረኸት እግዚኣብሔር ኣብ ልዕሊ ይኸውን። እግዚኣብሔር ይመስገን። ናይ እግዚኣብሔር በረኸት ብምልኣት ኣብ ልዕሌኻ ክዓርፍ እሙን ኮን በልዎ እስኪ ብጎንኹም ዘሎ። ከዛርበኩም እየ ከምቲ ኩሉ ሳዕ። በረኸት እግዚኣብሔር ክበዝሓልካሲ እሙን ኩን በልዎ። ኣሜን። ኣሜን ዶ? ስለዚ ናይ ኤፌሶን ቅዱሳን ብክርስቶስ የሱስ ኣቢሎም እሙናት ስለ ዝነበሩ፣ መጽሓፍ ቅዱስ ድማ እሙን ሰብ ይባረኽ ስለ ዝበለ፣ ከምቲ ኣብ ፍቕዲ 3 ኢልዎም ዘሎ፣ እቲ ብክርስቶስ ኢየሱስ ኣቢሉ ኣብ ሰማያት ብመንፈሳዊ በረኸት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ዝበሎም ብሩኻት እዮም ነይሮም። እግዚኣብሔር ይመስገን። ብመንፈሳዊ በረኸት ዝተባረኹ ቅዱሳን እዮም ነይሮም ናይ ኤፌሶን ኣመንቲ። ኣብ ፍቕዲ 15 ውርድ ኢልና እንተ ደኣ ርኢናዮ ድማ፣ እታ ብክርስቶስ ኢየሱስ ዘላትኩም እምነትን ሓደ፣ ንኹሎም ቅዱሳን ዘለኩም ፍቕርን ክልተ ምስ ሰማዕኩ ኢሉ። እንታይን እንታይን? ኣብ ክርስቶስ የሱስ ዘለኩም እምነትን ሓደ፣ ንኹሎም ቅዱሳን ዘለኩም ፍቕሪ ክልተ። እዚ ነገር እዚ ከም ዘለኩም ምስ ሰማዕኩሲ፣ ከየብኮርኩ እናዘከርኩኹም፣ ብጸሎተይ ኩሉ ሳዕ ብዛዕባኻትኩም ንኣምላኽ እንታይ እገብሮ ኣለኹ? የመስግኖ ኣለኹ ኢሉ። እግዚኣብሔር ይመስገን። ስለዚ ናይ ኤፌሶን ኣመንቲ እዚ ድማ ክልተ መሰረታውያን ኣገደስቲ መንፈሳውያን ነገራት ከም ዝነበረኦም ንርኢ። እቲ ቀዳማይ እምነት፣ እቲ ካልኣይ ድማ ፍቕሪ። እምነት እንድሕር ኢልና፣ ብዘይ እምነት ንኣምላኽ ከተስምሮ ኣይትኽእልን ኢኻ። ብዘይ እምነት ንኣምላኽ ከተስምሮ ስለ ዘይትኽእል፣ ናይ ግድን ኣብ እምነት ክትመጽእ ኣለካ። እቲ ናብ እግዚኣብሔር ክመጽእ ዝደሊ፣ ቅድም እግዚኣብሔር ከም ዘሎ ክኣምን ይግብኦ። ደሓር ድማ ነቶም ዝደልይዎ ድማ ዓስቦም ከም ዝህቦም ክኣምን ይግባእ ኢሉ ናይ እግዚኣብሔር ቃል። ስለዚ ሰብ ኤፌሶን ረኣይዎም ኣሕዋተይ፣ ንኣምላኽ ዘስምር ህይወት እዩ ነይርዎም። ብእምነቶም ንኣምላኽ እንታይ ገይሮሞ እዮም? ኣስሚሮሞ እዮም። ፍቕሪ እንድሕር ኢልና ድማ ማእሰር ኩሉ ፍጻሜ፣ ሕጊ ኣምላኽ ኩሉ ኣብታ ፍቕሪ ክቱት። ብኻልእ ኣገላልጻ ፍቕሪ እንተ ደኣ ኢልና ድማ ካብቲ ብዙሕ መለለዪ ባህሪ ኣምላኽ ሓንቲ እያ። ስለዚ ናይ ኤፌሶን ኣመንቲ ባህሪ ኣምላኽ ዘንጸባርቕ ህይወት እዮም ሒዞም ዝጓዓዙ ነይሮም። ይኹን እምበር እዚ ኩሉ ብሉጽ መንፈሳውነት እናሃለዎም ከሎ ሃዋርያ ጳውሎስ ሰለስተ ኣገደስቲ ነገራት ጸልየሎም። መንፈስ ጥበብ ክወሃበኩም፣ መንፈስ ምግላጽ ክወሃበኩም፣ የዒንቲ ልብኹም ድማ እንታይ ክኸውን? ክኽፈት እጽልየልኩም ኣለኹ ኢልዎም። ስለምንታይ ኢልኩም ዶ ኣይትሓቱን? እዚ ኩሉ ብሉጽ መንፈሳውነት እናሃለዎም ሃዋርያ ጳውሎስ ነዘን ሰለስተ ነገራት ጸልየሎም ኢልኩም ዶ ትሓስቡ? ብርግጽ ክትሓስብ ዝግድደካ እዩ። ስለምንታይ ጸልየሎም እንድሕር ኢልና፣ ቀዳማይ ተስፋ ጽውዖኦም ከምቲ ዝግባእ ገይሮም ኣይተረድእዎን ነይሮም፣ ከምቲ ዝግባእ ገይሮም ኣይፈለጥዎን ነይሮም። እቲ ካልኣይ ድማ ብክርስቶስ ኢየሱስ ኣቢሉ ናባታቶም ዝመጸ ናይ ሰማይ ሃብቲ ክብሪ እንታይን እንታይን ምዃኑ ሓደ ብሓደ ኣይፈለጥዎን። ስለዚ ጳውሎስ እጽልየሎም ኣሎ። ተስፋ ጽዋዕኹም ከምቲ ዝግባእ እንታይ ክትገብሩ? ክትፈልጡ። ዘለኩም ሃብቲ ርስቲ ክብሪ ድማ እንታይ ምዃኑ ፈሊጥኩም ከምቲ ዝድለ ክትጥቀምሉ መታን ክትክእሉ የዒንትኹም ክኽፈት እሞ እቲ ክርስቶስ ዘውረሰኩም እንታይ ክትገብርዎ? ክትርእይዎ። ኣሜን ኣሜን ዶ? ሎማዓንቲ ሓደ ነገር ክኸውን እዩ። የዒንቲ ልቦናኹም ክኽፈት እዩ። የዒንቲ ልቦናኻ ክኽፈት እዩ። የዒንቲ ልቦናኻ ክኽፈት እዩ። እግዚኣብሔር ቃሉ ምስ ሰደደ ስቕ ኣይብልን። ቃሉ ልኢኹ እንታይ ይገብር? ይፍውስ። ቃሉ ልኢኹ እንታይ ይገብር? የናግፍ። ሃሌሉያ። ቅርፊት ካብ የዒንትኻ ክወድቕ እዩ። ቅርፊት ካብ የዒንትኻ ክወድቕ እዩ። ምርኣይ ክኾነልና እዩ። ምርኣይ ክኾነልና እዩ። ምግላህ ክኸውን እዩ። ተስፋ ጽዋዕና ከምቲ ዝግባእ ጌርና ክንፈልጦ ኢና። ኣሜን። ተስፋ ጽዋዕኻ እንተ ደኣ ፈሊጥካዮ ናይዛ ምድሪ ዛብራ ፈጺሙ ይዕንቅፈካን እዩ። ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ እንድሕር ፈሊጥካ፣ መን ምዃንካ እንተ ደኣ ፈሊጥካ ዝሕዘካ የለን እዩ። እግዚኣብሔር ይመስገን። ኣሜን ኣሜን ዶ? ስለዚ ሰብ ኤፌሶን እዚ ጸሎት እዚ ካብ ዘድለዮም ንዓና ግዳ ክንደየናይ ዘየድልየና ሎሚ? ሓደ ነገር ነይሩ እኮ እዩ ኣሕዋተይ። እቲ ቀዳማይ ምዕራፍ ብምሉኡ እንተ ደኣ ኣንቢብናዮ፣ ክርስቶስ የሱስ እቲ ዝረኸቦ ስልጣን ኩሉ ነታ ማሕበር እንታይ ገይርዎ እዩ? ወፍይዎ እዩ። እታ ማሕበር ዝወረሰቶ ውርሻ ነይሩ። እታ ማሕበር ካብ ክርስቶስ ኢየሱስ ዝተቐበለቶ ነገር ነይሩ። ብምልኣት ንዕኡ እንታይ ኣይገበርዎን? ኣይፈለጥዎን። ኣቦኻ ዘውረሰካ ውርሻ እንተ ደኣ ዘይፈሊጥካዮ ንዓኻ እንታይካ ኣይኮነን። ኣቦኻ ዘቐመጠልካ ንብረት፣ ኣቦኻ ዘውርሰካ ውርሻ እዝን እዝን ኢሉ እንተ ደኣ ኣፍሊጥካ፣ ንስኻ ድማ እንተ ደኣ ፈሊጥካዮ ክትጥቀመሉ ትኽእል ኢኻ። ክርስቶስ ኢየሱስ ዘውረሶም ውርሻ ብምልኣት ኣይፈልጥዎን እዮም ነይሮም። እቲ ዋና ናይ ጸሎት ሚስጥር ድማ እዚ እዩ። ብምልኣት ፈሊጦም ክጥቀምሉ መታን ክኽእሉ። እግዚኣብሔር ይመስገን። ሎማዓንቲ ኣብ ውሽጥኻ እግዚኣብሔር ዘቐመጦ ነገር እንታይ ምዃኑ ፈሊጥካዮ ክትወጽእ ኢኻ። ኣሜን። ኣብ ውሽጥኻ ዝተቐመጠ ነገር ኣሎ። ንሰብ ኤፌሶን ጥራይ ኣይኮነን፣ ንዓና እውን ዝተዋሃበና ነገር ኣሎ እዩ። ኣሜን ዶ? ኣሜን ዶ? ብመሰረት መጽሓፍ ቅዱስ እንታይ ተዋሂቡና ትብሉ እስኪ? ዳዊቶም ናይ ዘላለም ህይወት። ኣሜን። ስለዚ ናይ ዘላለም ህይወት ከም ዘለካ እንተ ደኣ ፈሊጥካሲ እንታይ ኢኻ ትብል? ኣብ ሰማይ ንዓኻ ካብ ረኸብኩ ኣብዚ ምድሪ እዚ ዘድልየኒ የለን። ራኢኻ፣ ሓሳብካ፣ ነገርካ ኩሉ ተወፊኻ ነቲ ረኺብካዮ ዘለኻ ዘላለም ህይወት ክትወርስ ኢኻ ትኸይድ። እግዚኣብሔር ይመስገን። ኣብ ሰማይ ዘለካ ነገራት ኢኻ ትርኢ ማለት እዩ። እግዚኣብሔር ይባረኽ። ስለዚ ንስኻትኩም ህይወት ዘለዓለም ክትወርሱ ዝተዳለኹም ናይ እግዚኣብሔር ቅዱሳን ኢኹም። ኣሜን። ሰማያት ዝጽበየኩም ዘሎ፣ ሃሌሉያ፣ ዘይጽምሉ ዘይረክስ ርስቲ፣ ዘይበላሾ ርስቲ። እግዚኣብሔር ይባረኽ። እዚኣ እታ ቀዳመይቲ ኣጸቢቕና ክንፈልጣን ክንርዳእን ዘለና ነገር እያ። ምስ ፈለጥናያ እንታይ ንገብራ? መልሲ ንሕዛ። ንጽድቀይ በሉ። ንጽድቀይ ኣውፅዎ ድምፅኹም ኣሕዋተይ። ንጽድቀይ ኣጽኒዐ ይሕዞ፣ ካባይ ድማ ኣይለቆን። ክምንዝዓካ ንዝመጽእ፣ ክምንጥለካ ንዝመጽእ ዕድል ኣይትህቦን ኢኻ። ኣጽኒዕኻ ኢኻ ጽድቅኻ ትሕዝ። እግዚኣብሔር ይመስገን። ኣሜን። ብጽድቂ ክትጸንዒ ኢኺ፣ ትፈርሕዮ ነገር ድማ የለን ኢሉ ናይ እግዚኣብሔር ቃል። ኣሜን ዶ? ሃሌሉያ። ካልእ እንታይ ኣሎ ዝተቐበልናዮ? ስልጣን። እግዚኣብሔር ይመስገን። ኣሜን። ስልጣን ተቐቢልና ኢና። ሃሌሉያ፣ ሃሌሉያ። ኣቱም ኣሕዋተይ፣ ስልጣኑ ብምልኣት፣ መንግስቱ ብምልኣት ንሰዓብቱ ዝህብ ንጉስ እንተ ደኣ ሃልዩ፣ ጎይታ የሱስ ክርስቶስ ጥራይ እዩ። ኣሜን ዶ? ኣሜን ዶ? ከም ዘለዎ ስልጣኑ ነቶም ዝስዕብዎ ዘለዉ ሰዓብቱ ዘረክብ ብዘይካ የሱስ ክርስቶስ ካልእ ወላ ሓደ የለን። ናይ ምድሪ ነገስታት ስልጣኖም ኣሕሊፎም ከይህቡ ናብ ዘይተደለየ ነገር እናኸዱ፣ እናኸዱ፣ እናኸዱ ናብ ምንድልሃጽ ገጾም ይኸዱ። የሱስ ክርስቶስ ግና ነቶም ፍቓዶምን ልቦምን ሂቦም ዝስዕብዎ ስልጣኑ ብዘይብቂ፣ ሃሌሉያ፣ ክብሪ ሃብዎ ነዚ ጎይታ እዚ። ኣብ ቆሎሴ 2ይ ምዕራፍ ፍቕዲ 9 እንታይ ኢሉ? ንሱ ርእሲ ኩሎም ሕልቅነትን ስልጣናትን እዩ። ቅድም ኢሉ ብዘሎ ምልኣት መለኮት ብስጋ ኣብኡ ሓዲሩ ኣሎ። ስለዚ ንሱ ርእሲ ኩሎም ሕልቅነትን ስልጣናትን እዩ ምስ በለ፣ ንስኻትኩም ድማ ኣብኡ እንታይ ኮንኩም ኣለኹም? መለኮታዊ ሓይሊ ተቐቢልካ ኢኻ። መለኮታዊ ስልጣን ተቐቢልካ ኢኻ። ናይ መንፈስ ቅዱስ ሓዊ ኣሎ ኣብ ውሽጥኻ። ሃሌሉያ፣ ኣሜን። ዘይምፍላጥ ክትማረኽ ይገብረካ፣ ምፍላጥ ድማ ከተምልጥ ይገብረካ። እግዚኣብሔር ይመስገን። ዘይምፍላጥ እንታይ ይገብር? ህዝበይ ሰኣን ፍልጠት እንታይ ኮይኑ ኣሎ? ተማሪኹ፣ ጠፊኡ። ምፍላጥ ግን ሓራ እዩ ዘውፅኣካ፣ ከተምልጥ እዩ ዝገብረካ። እግዚኣብሔር ይመስገን። ንስኻትኩም ተራ ሰባት ኣይኮንኩምን። ንስኻትኩም ናይ ክርስቶስ ኢየሱስ ኣምባሳደራት ኢኹም። ሃሌሉያ፣ ኣሜን፣ ኣሜን። እሞ ኣብዛ ምድሪ እዚኣ ክንነብር ከለና ሲ ሓይሊ ከም ዘለና፣ ሰበ ስልጣን ከም ዝኾንና ኮይንና ዲና ንነብር ወይስ ካልእ? በዓል ስልጣን ኢኻ ንስኻ። እግዚኣብሔር ይመስገን። ኣሜን። እስኪ ካልእ ከ ዝተቐበልናዮ ነገር እንታይ ኣሎ? በዚ፣ ኦኬ፣ በዚ ባ ተመሊሱ እዩ። ካብቲ ማእኸል መልሱ፣ እናተዛረብና ንመሃር። እግዚኣብሔር ይመስገን። ዝተቐበልናዮ ነገር እንታይ ኣሎ? ጸጋ። መን ኢኹም ኢሉ? ራሄላ፣ እግዚኣብሔር ይባረኪ። ጸጋ። ሕጊ ንሙሴ ተዋሂቡ እዩ። ጸጋ ግና ብክርስቶስ ኢየሱስ ኣቢሉ መጺኡ። ስለዚ ንስኻትኩም ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልኩም። ሃሌሉያ። ጸጋ ኣብ ልዕሊ ጸጋ እንታይ ኮንኩም ኢኹም? ተቐቢልኩም ኢኹም። ኣንተ ወይ ክዝምሩ ከለዉ መዘምራን እግዚኣብሔር ይባርኮም። ብጣዕሚ ኢኹም ተሓጉሱኒ ዘለኹም። ጎይታ ይባርኩም። ክርስቶስ ዘይገበረለይ ነገርሲ የለን ትብሉ ነርኩም። ኣሜን። የሕዋተይ ክነግረኩም፣ ክርስቶስ ኢየሱስ ዘይገበረልና ነገር የለን፣ ዘይሃበና ነገር የለን፣ ዘይተጠቀምናሉ ግና ብዙሕ። ጸጋ ተቐቢልና ኣለና። እስኪ ካልእ ከ መን ነግረኒ? ሳባ። ፈውሲ። እግዚኣብሔር ይመስገን። ፈውሲ፣ ፈውሲ ባዕሉ መን ድዩ? መን እዩ? የሱስ። ሃሌሉያ። የሱስ በሉ። ፈውሰይ የሱስ፣ ሰላመይ የሱስ፣ ሓጎሰይ የሱስ፣ ንዓይ ኩሉ ኢኻ። ኣሜን፣ ኣሜን፣ ኣሜን። የሱስ እንተልዩ ኩሉ ኣሎ። እግዚኣብሔር ይመስገን። ኣሜን። የሱስ ሒዝዎ ዝመጽእ ኩሉ እንታይ እዩ? ናትካ እዩ። ቅድም ጽድቅን መንግስቲ ኣምላኽን ድለዩ፣ ደሓር ኩሉ እንታይ ክኾነኩም እዩ? ክውሰኸኩም ኢሉ። እግዚኣብሔር ይመስገን። ብርግጽ ፈውሲ። ንሓጢኣት መይተ በሉ፣ ኣእዳውኩም ኣልዒልኩም። ንጽድቂ መታን ክነብር ንሱ ባዕሉ ንሓጢኣተይ ኣብ ስግኡ ኣብ ዕንጨይቲ ጸሮ፣ ኣነ ድማ ብስምብራት ቁስሉ ሓዌኹ። ኣሜን። ኣሜን። እግዚኣብሔር ይመስገን። ኦኬ። የሱስ ክርስቶስ ጎይታ እዩ። ካልእ እንታይ ተዋሂብና? መንፈስ ቅዱስ ብዓብዩ። ዋው! መንፈስ ቅዱስ ተዋሂብና፣ እግዚኣብሔር ይመስገን። ኣሜን። ኣሜን ዶ? ኣሜን ዶ? መንፈስ ቅዱስ ተዋሂብና። መንፈስ ቅዱስ ድማ እቲ ናቱ ትሕዝቶ ኩሉ ሒዝዎ መጺኡ ኣሎ ናባና፣ እግዚኣብሔር ይመስገን። መንፈስ ቅዱስ ምሳና ኣሎ። ናይ ስላሴ ሳልሳይ ኣካል ኮይኑ ኣምላኻዊ ባህሪ፣ ኣምላኻዊ ስልጣን፣ እቲ ናይ ኣምላኽ ነገር ኩሉ ዘለዎ፣ ናይ ምፍጣር ክእለት እውን ዘለዎ፣ ባዕሉ ፈጣሪ፣ ባዕሉ ኩሉ ከኣሊ፣ ባዕሉ ኩሉ ገባርሲ ምሳና ክነብር ፈትዩ፣ እግዚኣብሔር ይመስገን። ኣሜን። ስለዚ መንፈስ ኣምላኽ እንድሕር ተዋሂብና፣ መንፈሳዊ ውህበታት ድማ ተዋሂብና ኣለና ማለት እዩ። እግዚኣብሔር ይባረክ። ስለዚ ሃዋርያ ጳውሎስ ዝጽልዮ ዘሎ ጸሎት እንታይ እዩ እንተ ደኣ ኢልኩምኒ፣ እቲ መንፈሳዊ ምግላጽ ክወሃቦም ዝጸለየሎም ዋና ምኽንያት ኣብ ማእከሎም ዘሎ ካብ እግዚኣብሔር ዝተቐበልዎ መንፈሳዊ ውህበታት እንታይ ምዃኑ መታን ክፈልጡ። ኣሜን። ኣብ ማእከልና በሉ። ኣዝዩ ብዙሕ ውህበታት ጸጋ ኣሎ። ኣሜን። ምግላጽ ረኺብና ክንፈልጦ፣ ምልላይ ረኺብና ክንፈልጦ፣ ክፈልጥዎ ጸልዩሎም። ምኽንያቱ ሃዋርያት ሂበኩም ኣለኹ ኢልዎም። ነቢያት እውን ሂበኩም እየ ኢልዎም። ጓሶት ኣለዉ ማእኸልኩም ኢልዎም። መምህራን ኣለዉ፣ ወንጌላውያን ኣለዉ ኢልዎም። ሃበ እያ ትብል እታ ጽሑፍ። ምግላጽ ረኺብኩም ፍለጥዎም። ኣሜን። እቲ መንፈሳዊ ጥበብ ድማ ንምንታይ ክጠቕሞም ጸልዩሎም መስለኩም? ነቲ መንፈሳዊ ነገራት ከምቲ ዝግባእ ከመሓድርዎ ክኽእሉ። ኣሜን። ከመሓድርዎ ክኽእሉ፣ ጥበብ ክረኽቡ ክኽእሉ። መን ኣበይ ይኣቱ፣ መን ኣበይ ይስኳዕ፣ ውህበታት ጸጋ ኩሉ ኣብ በቦትኡ ክኸውን፣ መንፈስ ጥበብ ክወሃቦም እሞ በቲ ጥበብ ተመሪሖም ሓደ ኣካል ኮይኖም ተሃኒጾም ናብ ክርስቶስ ክዓብዩ። ኣሜን። መንፈስ ጥበብ ክህቦም ጸልዩሎም። እግዚኣብሔር ይመስገን። ሎሚ ድማ ንሕና ከምቲ ክትብልዎ ዝጸናሕኩም ጸጋ ኣብ ልዕሊ ጸጋ ተቐቢልና ኢና። ኣሜን። መንፈሳዊ ውህበታት ተቐቢልና ኢና። ኣሜን። ቅብኣት ኣብ ማእኸልና ኣሎ እዩ። እቲ ምንታይ እንድሕር ኢልኩምኒ፣ ካብቲ ቅዱስ፣ ካብቲ ቅቡእ ቅብኣት እንታይ ክህልወኩም ድዩ እታ ጽሑፍ? ኣለኩም። እግዚኣብሔር ይመስገን። ኣለና ኣሕዋተይ፣ ድኻታት ኣይኮናን። ኣሜን። ማሕበር ኣምላኽ ሃብታም እያ። ማሕበር ክርስቶስ ሃብታም እያ። ምኽንያቱ ካብ እግዚኣብሔር ዝወረሰቶ ብዙሕ ውርሻ ኣሎ። እግዚኣብሔር ይመስገን። ስለዚ ንዕኡ ምፍላጥ መታን ክንክእል መንፈስ ጥበብ ክወሃበና፣ መንፈስ ምግላጽ ክወሃበና፣ የዒንቲ ልብና ክበርህ ክንጽሊ ኩሉ ሳዕ ይግባኣና እዩ ኣሕዋተይ። ካልእ ድማ ኣሎ። እዛ ተጸዊዕናላ ዘለና መንግስቲ፣ ከምቲ ፓስተር ተኸታታሊ ትምህርቲ ዝምህሮ ዘሎ ጽዋዓ ዝብል ኣርእስቲ፣ መንግስቲ ኣምላኽ ወይ ድማ ማሕበር ኣምላኽ ሓላፍነት እትህብ መንግስቲ እያ። ሪስፖንሲቢሊቲ፣ ንነፍሲ ወከፍ ዝኸውን ሓላፍነት እትዕድል መንግስቲ እያ። እቲ ምንታይ እንድሕር ኢልኩምኒ፣ ነፍሲ ወከፍ ሰብ ነቲ ዝተጸውዓሉ ጽዋዓ ብቑዕ ኮይኑ መታን ክነብርን ክመላለስን፣ ከምቲ ኣምላኽ ዝሃቦ ኮይኑ ክኣቱን ክወጽእን ክዓይን ከገልግልን መታን ክኽእል፣ ንነፍሲ ወከፍ ሰብ ሪስፖንሲቢሊቲ፣ ሓላፍነት እትህብ መንግስቲ እያ። ስለዚ ንነፍሲ ወከፍና እግዚኣብሔር ጸጋ ሂብና ኣሎ። ንክርስቶስ የሱስ ኣሚንና ዳግም ዝተወለድና ቅዱሳን ኣመንቲ ኩላትና ካብ እግዚኣብሔር ዝተቐበልናዮ ጸጋ ኣብ ውሽጥና ኣሎ እዩ። ጸጋ የብለይን ዝብል ኣብ ማእኸልና ወላ ሓደ የለን። ኣሜን ኣሜን ዶ? ንዕኡ ክንሕተተሉ ኢና ጽባሕ ማለት እዩ። ሓላፍነት ትህብ መንግስቲ ጥራሕ ዘይኮነት እትጸባጸብ መንግስቲ ድማ እያ። እንታይ ሰሪሕካሉ? እንታይ ጌርካሉ? እንታይ ተጠቂምካሉ? እንታይ ኣፍሪኻሉ? እንታይ ዓዪኻሉ? ትጸባጸብ መንግስቲ እያ። የሱስ ክርስቶስ ብምስላ ክዛረብ ከሎ ምስላ ምናታትን ምስላ መክሊትን ገይሩ ገሊጽዎ ኣሎ። ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ሓደ ከከምቲ ዝተዓደልዎ ኮይኖም ክሰርሕሉ ክጥቀምሉ እግዚኣብሔር ይመስገን። ስለዚ ጳውሎስ ጽባሕ ንግሆ በቲ ወሪሶሞ ዘለዉ ውርሻ መታን ከይሕተቱ ዘይተጠቀምሉ ነገር እንድሕር ሃልይዎም ኮይኑ ክጥቀምሉ ምርኣይ ክኾነሎም፣ ምግላጽ ክኾነሎም፣ ጥበብ ክወሃቦም ጸልዩ እግዚኣብሔር ይመስገን። ሎሚ ዘይተጠቀምናሉ ነገር ክንጥቀመሉ እግዚኣብሔር ይዛረበና ኣሎ። ንነፍሲ ወከፍና ዝኸውን ማለት እዩ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣሜን ኣሜን። እስኪ ከምኡ በልዎ፣ ዘይተቐበልካዮ መንፈሳዊ ነገር የለን በልዎ። ዘይተጠቀምካሉ ግና መሊኡ። ኣሜን ዶ ንጠቀመሉ ኣሕዋተይ? ኣሜን ዶ ንጠቀመሉ? ኣሜን ዶ ንጠቀመሉ? ሃሌሉያ። ብኢየሱስ ክርስቶስ ምብራህ ይኹነልኩም። ብኢየሱስ ክርስቶስ ምኽፋት ይኹነልኩም። ብኢየሱስ ክርስቶስ ቅርፊት ይውደቅ ካብ ዓይንኹም። ብጎይታ ብኢየሱስ ክርስቶስ መንፈስ ጥበብን ምግላጽ ይዕረፍ ኣባኹም። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ስለዚ ከም ማሕበር ይኹን ከም ውልቀ ኣመንቲ ክንሕተት ኢና፣ ክንሕተት ኢና፣ ክንሕተት ኢና። ሃዋርያ ጳውሎስ እንታይ ኢሉ? ጸጋ ኣምላኽ ንኸንቱ ከይትቕበሉ ንሕና ናይ ክርስቶስ መዓይይቲ ኮይንና እንታይ ንገብረኩም ኣለና? ንምዕደኩም ኣሎና ኢሉ። እግዚኣብሔር ይመስገን። ኣሜን። እቲ ማእኸልና ዘሎ ጸጋ ንኸንቱ ከይከውን፣ እቲ ኣባኺ ዘሎ ጸጋ ንኸንቱ ከይከውን ኣብ ግዜኻ ክትጥቀመሉ። ኣሜን ዶ? ኩሉ ሳዕ ዝብላ ዘረባ ኣላትኒ፣ ዓድና ዝዛረብዋ ዘረባ እያ። ከለካን ከለካን ከለኻን። ኣሜን። ከለካ ከለኻ። ምኽንያቱ መንፈሳዊ ፍረ ነባሪ እዩ። ፍረ መንፈስ ነባሪ እዩ። ክትከይድ ከለኻ እውን ምሳኻ ዝኸይድ ነገር ኣሎ እዩ። ፍቕሪ ሲ ነባሪት እያ፣ ክትከይድ እያ። ኣሜን። መንፈሳዊ ውህበት ግን ግዜያዊ፣ ግዜያዊ። ንግዜኡ ንስኻ ከለኻ እሞ ድማ ከለካ ከይተወስደ ካባኻ ከይተሓረካ ከለኻ ክትጥቀመሉ እዩ ሂብካ። ኣሜን። እሞ ከማዶ ክትብልዎ ኣብ ጎድንኹም ንዘሎ ከለኻን ከለካን ዝተዋሃብካዮ ጸጋ ተጠቀመሉ በሉ። ኣሜን ኣሜን ኣሜን። እግዚኣብሔር ኣምላኽና ዝተመስገነ ይኹን። ሓራሽ እምበኣር ናይ ሎም መዓንቲ ኣርእስቲ ትምህርትና ሕጂ እየ ክኣቱ ማለት እዩ። እግዚኣብሔር ይባረኽ። ኣሜን። መኽፈት ሸውሃት ይበሃል እዚ። ኣሜን ዶ? እስኪ ንጎይታ ክብሪ ሃቡ። ሓንሳብ ኣጣቕዑ ዶ? ኣሜን። ሃሌሉያ ሃሌሉያ ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ብሳላጣ ትጅምር እሞ ደሓር እዚኣ እኳ ሳላጣ ኣይኮነትን። የሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንጎይታ የሱስ ይኹን። ሃሌሉያ። ስለዚ ንሎሚ ቀዳማይ ክፋሉ ኢና ክንመሃሮ፣ ዝቐጺልና ንምሃሮ ትምህርቲ ኣምላኽ ኣብ ዝፈቐዶ ዕድል ኣብ ዝረኸብናሉ ድማ ክንቅጽሎ ኢና ማለት እዩ። እግዚኣብሔር ይባረክ። ጥበብ ብዝብል ኣርእስቲ ኢና ክንመሃሮ። ኣብ ምሳሌ 30 ካብ 24 ክሳብ 28 ዘሎ ክንርኢ ኢና። ምሳሌ 30 ካብ 24 ክሳብ 28 ከምዚ ይብል፣ ኣብ ምድሪ ኣርባዕተ ደቀቕቲ ኣለዉ፣ ግናኸ ኣዝዮም ጥበበኛታት እዮም። ኣብዛ ምድሪ እዚኣ ኣርባዕተ ደቀቕቲ ነገራት ኣለዉ፣ ግናኸ ኣዝዮም ኣዝዮም እንታይ እዮም? ጥበበኛታት እዮም። ጻጸ ኢሉ ሓይሊ ዘይብሉ ህዝቢ እዩ፣ መግቡ ግና ብሓጋይ ይእክብ። ጊሔታት ሓይሊ ዘይብለን ህዝቢ እየን፣ ግናኸ ኣባይተን ኣብ ኣኻውሕ ይገብራ ወይ ይሰርሓ። ኣንበጣ ንጉስ የብሉን፣ ግናኸ በገባብ ሓቢሩ ይጓዓዝ። ጠበቕ ብኢድካ ክትሕዞ ዝከኣል እዩ፣ ግናኸ ኣብ ኣዳራሽ ንጉስ ወይ እውን ኣብ ቤት ንጉስ ይርከብ ኢሉ። እግዚኣብሔር ይመስገን። ዋው ዋው ዶ የብለኩም እንዲ ወደይ? ኣዝዮም ደቀቕቲ እኮ እዮም። ዝገርመኩም ሰሎሙን ብዛዕባ እዚኣቶም ክዛረብ ከሎ ኣዝዮም ደቀቕቲ ፍጥረት እዮም። ኣብቲ ፍቕዲ 21 እንታይ ኢሉ መስለኩም? ምድሪ ኢሉ ብሰለስተ ነገራት፣ ምናዳ ግና ብኣርባዕተ ነገራት እንታይ ትገብር ኣላ? ተንቀጥቅጥ ኣላ ኢሉ። ኣዝዮም ደቀቕቲ፣ ብዓይኒ ሰብ ክትሪኦም እንከለኻ ምስ ምንም ዘይቁጸሩ፣ ምንም ሓይልን ክእለትን ብቕዓትን ዘይብሎም፣ እንተኾነ ግን ንምድሪ ከናውጽ ዝኽእል ሓይሊ ኣለዎም። ምድሪሲ ብሰንኮም እንታይ ትኸውን ኣላ? ኣዝያ እያ ትብል ኣብታ ፍቕዲ 21፣ ኣዝያ ትናወጽ ኣላ። እዞም ኣርባዕተ ደቀቕቲ ፍጥረት ኣምላኽ ክንሪኦም ከለና ከምዚ ዝብሎ ዘለኹ ኣዝዮም ደቀቕቲ እዮም። ብፍልጠቶም ከይምክሑ ኣእምሮኦም ክንዲ ምንታይ ትኸውን? ማስትሬት ድዩ ዋላ ዶክትሬት ዋላ ልዕሊኡ ከጽንዑ ኣይኮኑንሲ፣ ኣዝዩ ኣሎ ክመሃሩ ዶ ትህልዎም እታ ርእሲ? ኣዝያ ደቃቕ። ብጉልበቶም ምድሪ ከንቀጥቅጡ ይኽእሉ እዮም። ብክእለቶም ነገራት ክገላብጡ ይኽእሉ እዮም። ብሓይሎም እዝን እትን ክገብሩ ይኽእሉ እዮም ከይንብሎም፣ ብጣዕሚ ብጣዕሚ ደቀቕቲ ፍጥረት፣ ምስ ምንም ዘይቁጸሩ፣ ግናኸ ንምድሪ ከንቀጥቅጥ ዝኽእል፣ ንምድሪ ከናውጽ ዝኽእል ሓይሊ ኣብ ውሽጦም ክህሉ ዝገበረ ጥበብ እዩ። ኣዝዮም ኣዝዮም ጥበበኛታት እዮም። ካብዚ እንታይ ኢና ንመሃር እንተ ደኣ ኢልኩምኒ፣ ናብ ዘካርያስ 4ይ ምዕራፍ ፍቕዲ 6ን 7ን ኢና ክንከይድ። እንታይ ይብል? ሽዑ ንሱ ይብል፣ እቲ ንዘሩባቤል ዝኸውን ቃል እግዚኣብሔር፣ መን ኣሎ ተውፅኣለይ ኢሎ? ዘካርያስ 4ይ ምዕራፍ ክንምለሶ ኢና፣ ብኦም ኢና ክንመሃር ሎማዓንቲ። እግዚኣብሔር ይመስገን። ሽዑ ንሱ መለሰ፣ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ። ንመን ዝኸውን? መልሱለይ ኣጆኹም። ንመን ዝኸውን? እዚ በሉ፣ ንዓይ ዝኸውን ናይ እግዚኣብሔር ቃል እዩ። እዚ ንዓይ ዝኸውን ናይ እግዚኣብሔር ቃል እዩ። እቲ ንዘሩባቤል ዝኸውን ናይ እግዚኣብሔር ቃል ሎሚ ንዓኻ ይንገር ኣሎ። ሎሚ ንዓኺ ይንገር ኣሎ። ሎሚ ንዓይ ይንገር ኣሎ። ሎሚ ነቶም ኣብ ኩሉ ኩርናዕ ዓለም ኮንኩም ትከታተሉና ዘለኹም ቅዱሳን ይንገር ኣሎ። ሎማዓንቲ በዛ ምችእቲ ግዜ ንኣማኑኤል ቤተክርስትያን ይንገር ኣሎ። ብሓፈሻ ድማ ነታ ናይ ኤርትራ ቤተክርስትያን ይንገራ ኣሎ። እዚ ንዘሩባቤል ዝኸውን ናይ መን ቃል? ናይ መን ቃል? ናይ መን ቃል? ናይ መን ቃል? ኣጽንዑለይ። ናይ መን ቃል? ናይ እግዚኣብሔር ቃል። እንታይ እቲ ቃል? ብሓይልን ክእለትን ኣይኮነን፣ ብመንፈሰይ እዩ ይብል እግዚኣብሔር ጎይታ ሰራዊት። ኣታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ ኢሉ። እግዚኣብሔር ይመስገን። ጸጋ፣ ጸጋ፣ ጸጋ ተባሂሉ ክንገር ከሎ እናበለ ይቕጽል። እግዚኣብሔር ይመስገን። ኣሜን። ብሓይልኻ ኣይኮነን፣ ብክእለትካ ኣይኮነን፣ ብዘለካ ነገር ኣይኮነን። እግዚኣብሔር ብመንፈሱ ዝግልገል ኣምላኽ እዩ። እግዚኣብሔር ብመንፈሱ ዝዓዪ ኣምላኽ እዩ። ኣሜን ዶ? ህዝቢ ኣምላኽ፣ ንኣኻ ዝኸውን ጥዑም ብስራት ኣሎኒ ሎሚ። ብስራትካ ጥዓም በሉኒ በጃኹም። ንኣኻትኩም ዝኸውንሲ ጥዑም ብስራት፣ እግዚኣብሔር ይመስገን። ኣብ ቅድሜኹም ዘሎ ዓቢ ኸረን፣ ኣብ ቅድሜኹም ዘሎ ዓቢ ጎቦ፣ ናብ በረኸት ከይትኣቱ ዝኽልክለካ፣ ናብቲ ኣምላኽ ዝበለካ ከይትበጽሕ ዝኽልክለካ፣ ኣብ ቅድሜኻ ዘሎ ከረን ኩሉ ብሓይልን ክእለትን ዘይኮነ፣ ብናይ እግዚኣብሔር መንፈስ ናብ ሜዳ ክቕየር እዩ። ሃሌሉያ ኣሜን። ኣምፅዎ፣ ከረን ዝኾነኩም ዘበለ ኩሉ ሕጂ ሎማዓንቲ ኣምፅዎ። ሜዳ ኮይኑ ክወፅእ እግዚኣብሔር ይመስገን። ኣምፅዎ ናብቲ ኩሉ ዝኽእል ኣምላኽ። ኣነ ናባይ ኣምፅዎ ኣይኮንኩን ድብል ዘለኹ፣ ናብቲ ኩሉ ዝኽእል እግዚኣብሔር ኣምፅዎ። እዚ ንእግዚኣብሔር እንታይ እዩ? ቀሊል እዩ። ብዝተፈላለየ መንገዲ ኣብ ህይወት ድዩ፣ ኣብ ናብራ ድዩ፣ ኣብ ጥዕና ድዩ፣ ከረን ዝኾነካ፣ ምሕላፍ ዝኸልኣካ፣ ዝሓልከካ፣ ዝጠብቀካ፣ ዝዓግተካ፣ ንድሕሪት ዝመልሰካ፣ ኩሉ ዓይነት ናይ ጸልማት ኣሰራርሓ፣ ኩሉ ዓይነት ጸላኢ ዘዳለዎ ከረን ብናይ እግዚኣብሔር መንፈስ ናብ ሜዳ ክቕየር እዩ። ሃሌሉያ። ኣብቲ መንፈስ ኣምላኽ ዘለዎ በሉ። ኣብኡ እንታይ ኣሎ? ኣብኡ እንታይ ኣሎ? ኣብኡ እንታይ ኣሎ? ኣሜን። እግዚኣብሔር ይመስገን። ስለዚ ኣሕዋተይ ሓደ ነገር ክነግረኩም፣ ሓደ ነገር ክነግረኩም። ክርስትና ብሓይልን ክእለትን ኣይኮነን። ኣሜን። ክርስትና ብሓይልን ክእለትን ኣይኮነን። ክርስትና ብምድራዊ ሓይሊ ተመሊእኻ ትጓዓዞ ጉዕዞ ዘይኮነ፣ ብመንፈሳዊ ሓይሊ መሊእኻ ትምርሾ ወይ ድማ ትኸዶ መንገዲ። እግዚኣብሔር ይመስገን። ኣሜን። ብምድራዊ ሓይሊ ተመሊእኻ ኣብ ምንም ክትበጽሕ ኣይትኽእልን ኢኻ። ብመንፈሳዊ ሓይሊ ተመሊእኻ ግና፣ ከምቲ መጽሓፍ ቅዱስና ዝብሎ፣ ሩባ ቂሶን፣ እቲ ናይ ጥንቲ ሩባ፣ ጓቲቱ ወሰዶም። እዚ ሩባ እዚ ሎማዓንቲ ማእኸልና ክግለጽ። ኣሜን። ኣሜን ዶ ይገለጽ? ኣሜን ዶ ይገለጽ? መዝሙር 44 ፍቕዲ 3 እስኪ ኣንብበለይ። መዝሙር 44 ፍቕዲ 3። ክመጽእ እዩ እዚ ሩባ እዚ። ኣሜን ኣሜን። ንጸበዮ ኣሕዋተይ፣ ክመጽእ እዩ እዚ ሩባ እዚ። ክመጽእ እዩ እዚ ማይ እዚ። ሃሌሉያ። ኢሳያስ 44 ፍቕዲ 3 ክነንብብ ኢና። ኦኬ፣ ኣውጺእዋ ኣሎ። መዝሙር፣ ኣይ፣ ትንቢት ኢሳያስ፣ ሶሪ። ኦኬ። ኢሳያስ 44 ፍቕዲ 3። ማይ በሉ። ተዛረቡ። ማይ ኣብቲ ጽሙእ፣ ወሓይዝ ከኣ ኣብቲ ንቑጽ ከፍስስ እየ። መንፈሰይ ኣብ ዘርእኻ፣ በረኸተይ ኣብ ሓድግኻ ከፍስሶ እየ። ኣሜን። ዝነቐጸ ህይወት እንድሕር ኣልዩ ሎማዓንቲ ክለምዕ እዩ፣ ክልምልም እዩ። ኣሜን። ኣብቲ ዝነቐጸካ ዘበለ ኩሉ፣ ኣብቲ ዝደረቐካ ዘበለ ኩሉ፣ ኣብቲ ዘይምችኣካ ዘበለ ኩሉ፣ እግዚኣብሔር ቃሉ ልኢኹ ክበጽሓካ እዩ ሎማዓንቲ። ምሕዳስ ክኸውን እዩ። ምንቕቓሕ ክኸውን እዩ። ምትንሳእ ክኸውን እዩ። ዳግማይ ህይወት ምርካብ ክኸውን እዩ። ኣሜን። እግዚኣብሔር ይመስገን። ማይ ጸሚእኻ ጸኒሕካ ክትሰትዮ ከለኻ እንታይ ይገብረካ? መልሲ የርውየካ። ሃሌሉያ። ክትረዊ ኢኻ ሎማዓንቲ። ኣሜን። ክትረዊ ኢኻ። ዕጋበት ዝሰኣንካ፣ ሰላም ዝጠፍኣካ፣ ኩሉ እናሃለወካ ከሎሲ ሓጎስ ደሊኻ ዝሰኣንካዮ ውሽጥኻ ብናይ መንፈስ ቅዱስ ሓይሊ ሎማዓንቲ ክትዓግብ ኢኻ። ዕጋበት ክኸውን እዩ። ሃሌሉያ። መንግስቲ ኣምላኽ ብመንፈስ ቅዱስ ኣቢላ ሰላምን ሓጎስን ህይወትን እያ ኢሉ ናይ እግዚኣብሔር ቃል። ኣሜን ዶ? ኩሉ እናሃለወካ፣ ኩሉ መሊእልካ ከሎ፣ ከምቲ ዝግባእ ዘይትሕጎሰሉ ዓዲ እኮ ኢና ዘለና። ሎማዓንቲ ግን ሓጎስ ኣምላኽ ክፈስስ እዩ ውሽጥኻ። ኣሜን ኣሜን ዶ? ስለዚ ማይ ጸሚእኻ ጸኒሕካ ክትሰትዮ ከለኻ እንታይ ይገብረካ? የርውየካ። ዝጸምአ ኣሎ? ኦኬ፣ ሓደ ሰብ ጥራይ? ሓደ ሰብ? ጉባኤ ሙሉእ እግዚኣብሔር ይመስገን። ዝጸምአ እንተሎ ናባይ ይምጻእ ክሰቲ እዩ፣ ካብ ከብዱ ድማ ሩባታት ማይ ህይወት እንታይ ክገብር እዩ? ክውሕዝ እዩ። ሃሌሉያ። ኣፍካ ሃህ ኣቢልካ ስተዮ ሎማዓንቲ፣ እግዚኣብሔር ይመስገን። ኣፍካ ሃህ ኣቢልካ ስተ ናይ እግዚኣብሔር ቃል። ሃሌሉያ። ኣሜን። ማይ ጸሚእኻ ጸኒሕካ ምስ ሰተኻዮ የርውየካ፣ ደኺምካ ጸኒሕካ ምስ ሰተኻዮ የበርትዓካ፣ ቅምስልስል ኢልካ ጸኒሕካ ምስ ሰተኻዮ የነቓቕሓካ። ሃሌሉያ! ሃሌሉያ! ሎማዓንቲ ብርትዐ ክኸውን እዩ ማእኸልና፣ ምንቕቓሕ ክኸውን እዩ ማእኸልና፣ ፍኒሕኒሕ ክኸውን እዩ ማእኸልና። ማይ ናብቲ ንቑጽ ምድሪ መጺኡሲ ነታ ምድሪ ቅድም የተርክሳ፣ ደሓር ድማ ከም ትበቁል ይገብራ። እግዚኣብሔር ይመስገን። ኣብ ህይወትኪ ዝበቁል ነገር ኣሎ እዩ። ኣብ ህይወትካ ዝበቁል ነገር ኣሎ እዩ። ኣብ ህይወት ነፍሲ ወከፍና ዝበቁል ነገር ክህሉ እዩ። ኣሜን፣ ኣሜን፣ ኣሜን ዶ ይብቆል? ኣሜን ዶ ይብቆል? እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ዝተመስገነ ይኹን። ስለዚ ሩባ ቂሶን፣ እቲ ናይ ጥንቲ ሩባ ጓቲቱ እንታይ ገበሮም? ወሰዶም። ካባኻ ክለግሱ ዘለዎም ነገራት ሎማዓንቲ እዚ ሩባ እዚ መጺኡ ከልግሶም እዩ። ኣሜን ዶ? ጓቲቱ ክወስዶም እዩ። ኣሜን ዶ? ዝጠበቑኻ፣ ዘይትደልዮም፣ ዘጽልኡኻ ነገራት፣ ኣይደልየኩምን እየ ኢልካዮም ምግዳፍ ዝኣበይኻ፣ ሎማዓንቲ ምፍታሕ ክኸውን እዩ። ሎማዓንቲ ምግልጋል ክኸውን እዩ። ሎማዓንቲ ምፍራስ ክኸውን እዩ። ሎማዓንቲ ምምላጥ ክኸውን እዩ። ኣምጻዮ፣ እዚ ነገር እዚ ሲ ክገብሮ ኣይደልን፣ ግን ኣሸጊሩኒ ይገብሮ ትብሎ ነገር እንድሕር ሃልዩ፣ ናይ እግዚኣብሔር ቃል መጺኡ ኣሎ ሎሚ። ናይ እግዚኣብሔር ቃል መጺኡ ኣሎ ሎሚ። ሃሌሉያ! ብእምነት ንውሰዶ ኣሕዋተይ። ኣሜን። ጓቲቱ ካብ ህይወትካ ዝተላገበ ነገር ናይ እግዚኣብሔር መንፈስ መጺኡ ሎማዓንቲ ጓቲቱ እንታይ ክገብሮም እዩ? ብድሕሪኡ ንቕድሚት ክትግስግስ ኢኻ። ነፍሰይ ንቕድሚት ብሓይሊ እንታይ ግበሪ? ገስግሲ። ኣሜን፣ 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 ኣሜን። ነቲ ዝደልዮ ኣይኮንኩን ዝገብሮ ዘለኹ። ምግባር እቲ ሰናይ እደሊ፣ እቲ ሰናይ እንታይ ምዃኑ እፈልጦ፣ ግና ክገብሮ ሓይሊ ስኢነ ዝብል ትብል እንድሕር ሃልያ ሎማዓንቲ ማእኸልና፣ ኣነ ምሳኻትኩም ተሓዊሰ ማለት እዩ። ምግልጋል ክኾነልና እዩ። ምንጋፍ ክኾነልና እዩ። ኣሜን፣ ኣሜን፣ ኣሜን። ነቲ ንምንጋፍና ዝመጸ እግዚኣብሔር ሓንሳብ ክብሪ ንሃቦ። ሃሌሉያ። ስለዚ እምበኣር ክርስትና ብመንፈሳዊ ሓይሊ ተመሊእኻ፣ ብመለኮታዊ ሓይሊ ተመሊእኻ ትምርሾ፣ ትኸዶ ጉዕዞ እምበር፣ ብምድራዊ ሓይሊ ተመሊእኻ ትነብሮ ናብራ ኣይኮነን። እግዚኣብሔር መጀመርታ ንኣዳም ካብ ሓመድ ምድሪ ገይሩ ምስ ፈጠሮ፣ ኣዳም መሬታዊ ሰብ ኮይኑ፣ ስጋዊ ሰብ ኮይኑ፣ ስጋዊ ሰብ ኮይኑ ምስ ረኣዮ፣ መሬታዊ ሰብ ኮይኑ ምስ ረኣዮ፣ ኖ፣ ንስኻ መንፈሳዊ ሰብ ክትከውን እዩ ዘለካ ኢሉ ኣብ ኣፍንጭኡ ኡፍ ምስ በለሉ፣ ኣዳም መሬታዊ ሰብ ዝነበረ እስትንፋስ ህይወት ዘለዎ ሰማያዊ ሰብ ተቐይሩ። ኣሜን። ኧረ ኣሜን፣ ኣሜን። ሎማዓንቲ ብስጋ ምምልላስ ኣቋሪጽካ ብመንፈስ ክትመላለስ ኢኻ። ሃሌሉያ። ብምድራዊ ነገራት ምምልላስ ሓዲግካ፣ ብስጋዊ ነገራት ምምልላስ ሓዲግካ፣ ብመንፈሳዊ ነገር ምምልላስ ክኾነልካ እዩ። ብመንፈስ ተመላለሱ፣ ትምኒት ስጋ ድማ ኣይክትፍጽሙን ኢኹም ኢሉ ናይ እግዚኣብሔር ቃል። ዝሞተ ይንቀሳቐስ ድዩ? ዝሞተ ይንቀሳቐስ? ዝሞተ ይኸይድ? ስለዚ ብስጋ እንድሕር ኣሊኻ ድማ እንታይ ክትኸውን ኢኻ ኢሉ ናይ እግዚኣብሔር ቃል? ክትመውት ኢኻ ኢሉ። እንድሕር ቤትካ ክትከይድ ትኽእል? ከመይ ኢልካ? ቤተክርስትያን ምኻድ ክኾነላ ይኸብለና። ኣሜን ዶ? ኣሜን ዶ? የሕዋተይ፣ ሓደ ሚስጥር ክነግረኩም። ነቲ ናይ እግዚኣብሔር ዓላማ ተወፊና ከይንኸይድ ዝገበረና ኣእምሮኣውያን ስለ ዝኾንና፣ መሬታውያን ስለ ዝኾንና፣ ስጋውያን ስለ ዝኾንና፣ ኣብ ቅድሜና ነቐድሞ ናይ ስጋ ጥራይ፣ ናይ መሬት ጥራይ ስለ ዝኾነ፣ እዚ ድማ ቀታሊ እዩ እብለኩም ኣለኹ። ድሕሪ ደጊም ግን መንፈሳውያን ክንልወጥ ኢና። ኣሜን። መንፈሳውያን፣ ብመንፈስ ክንምርሽ፣ ብመንፈስ ክንመላለስ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ስለዚ እዞም ደቀቕቲ ፍጥረታት ክትሪኦም ከለኻ፣ ደቀቕቲ ንኣሽቱ። ባይ ዘ ወይ፣ እግዚኣብሔር ኣብ መጽሓፍ ቅዱስ እንድሕር ርኢናዮ፣ ብንኣሽቱ ዝበሃሉ ነገራት ዓበይቲ ፍጻሜታት ክገብር ከሎ ኢና ንሪኦ። ኣሜን። ንኣሽቱ ብዝበሃሉ፣ ደቀቕቲ ብዝበሃሉ፣ ኣብ ዓይኒ ሰብ ዘይመልኡ ነገራት እግዚኣብሔር ብኣታቶም ገይሩ ዓበይቲ ፍጻሜታት ክገብር ኢና ንሪኦ። ካብቶም ፍጻሜታት ገለ እንድሕር ርኢና፣ ኣብ ሉቃስ ነቲ ሒደት መጓሰ እንታይ ሂብዎ? እንታይ ሂብዎ? ሒደት እኮ እዩ። መንግስቲ ሂብዎ። ቅድም ኢለ ኣለኹ። መንግስቱ ሕሊፉ ዝህበካ መራሒ። ዋው! የፍቅረካ የሱስ በሉ ኣሕዋተይ። የሱስ ነፍቅረካ ኢና በሉ እስኪ። ሃሌሉያ። መንግስቱ ኣሕሊፉ ሂብዎ። ሒደት መጓሰ እኮ እዩ። እቶም ናይ ልዑል ቅዱሳን በሉ። ኣብፅዎ ድምፅኹም። እቶም ናይ ልዑል ቅዱሳን ነታ መንግስቲ ክቕበልዋ እዮም፣ ንዘለኣለም ድማ ክወርስዋ እዮም። ኣሜን። እናረኣየ እናፈለጠካ ዳዊት መንግስቲ ህበካ። መንግስቲ እግዚኣብሔር ይመስገን። ይፈልጠካ እኮ እዩ። ይርእየካ እኮ እዩ። ዓቕምኻ ይፈልጦ፣ ነገራትካ ይፈልጦ፣ ድሕረ ባይታኻ ይፈልጦ። ንሱ ዘይፈልጦ ነገር የለን። ግን መንግስቲ ይህበካ። ሃሌሉያ። ኣብ ራእይ ዮሃንስ ከድና እንድሕር ርኢናዮ ድማ ነቲ ሒደት ዓቕሚ ዘለዎ ሲ ማንም ክዓፅዎ ዘይክእል ክፉት ደገ ንማሕበር ፊላደልፊያ ዓቕምኺ ሒደት እዩ ርእየኪ ኣለኹ፣ ግናኸ ክሕዘኪ ዘይክእል፣ ማንም ክዓፅዎ ዘይክእል ክፉት ኣፍ ደገ ሂበካ ኣለኹ። ሃሌሉያ። ድሕረ ባይታኻ ብዘየገድስ፣ እንታይነትካ ብዘየገድስ፣ ትሕዝቶኻ ብዘየገድስ፣ ማንም ክዓፅዎ ዘይክእል ክፉት ደገ ካብ እግዚኣብሔር ተዋሂብካ ኢኻ። ሃሌሉያ። ሎማዓንቲ ዝኽፈቱ ደጌታት ኣለዉ። ደጌታት ጥዕና ብሽም የሱስ ይከፈቱ። ደጌታት በረኸት ብሽም የሱስ ይከፈቱ። ደጌታት ትምህርቲ ብሽም የሱስ ይከፈቱ። ደጌታት ስራሕ ብሽም የሱስ ይከፈቱ። ብርቱዕ ደገ። ኣሜን። ዝተዓፀወ ማዕፆ እንድሕር ኣልዩ ሎማዓንቲ ተራሕዩ ኣሎ። ሎማዓንቲ ተራሕዩ ኣሎ። ሃሌሉያ፣ ሃሌሉያ። ኣታ ሓሰኻ ያዕቆብ ኢልዎ ኸዓ ንያዕቆብ። ሓሰኻ እኮ እዩ። ኣታ ሓሰኻ ያዕቆብ ኢልዎ። ሓሰኻሲ ካብ ክርገፅ ሓሊፉ ስረግፅ። በሊሕ ዘስናኑ ሰረገላ መኼዳ ክገብረካ እየ፣ ክትረግጾም ኢኻ፣ ክትጭፍልቖም ኢኻ። ኣሜን። ሓሰኻ ክትከውን ትኽእል ኢኻ፣ ግና ክትረግጽ ስልጣን ኣሎካ። እንታይ ክብል ደልየ? እግዚኣብሔር ንኣሽቱ ብዝመስሉ ነገራት ሲ ዓበይቲ ፍጻሜታት ይገብር። ብኣኻትኩም እግዚኣብሔር ዝገብሮ ነገር ኣለዎ። በዛ ማሕበር እዚኣ እግዚኣብሔር ዝገብሮ ነገር ኣለዎ። ኣሜን ዶ? ኣሜን ዶ? ኣሜን ዶ? ኣሜን ዶ? ኣሜን ዶ? ኣነ ሕጂ ናይ እግዚኣብሔር ቃል እዛረብ ኣለኹ ነዛ ማሕበር እዚኣ። ማንም ዓፅዎ ዘይክእል ክፉት ደገ፣ ማንም ክሕዞ ዘይክእል። ኣሜን፣ ኣሜን። ንነፍሲ ወከፍና እግዚኣብሔር ይመስገን። ስለዚ ደቀቕቲ እዮም፣ ግን ንምድሪ ዘንቀጥቅጥ ሓይሊ ኣባታቶም ነይሩ። ጳውሎስ ኣብ ኤፌሶን ክዛረብ ከሎ እንታይ ኢሉ? እቲ ሕልፊ ዘለዎ ሓይሊ ኣባና ኣብቶም ንኣምን ዘሎና ኢሉ። እግዚኣብሔር ይመስገን። ሓይሊ ኣሎ ውሽጥኻ፣ ሓይሊ ኣሎ ውሽጥኻ። እግዚኣብሔር ይመስገን። ኣሜን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እሞ እዞም ደቀቕቲ ፍጥረት ሲ እንታይ እዮም ንዓና ክምህሩና? ፃፀ ሓይሊ የብሉን፣ መግቡ ብሓጋይ እንታይ ይገብር? ይእክብ። ካብ ፃፀ እንታይ ንምሃር? ትግሃት። ትግሃት። ፃዕራም እዩ፣ ትጉህ እዩ። ካብ ፃፀ እንታይ ንምሃር? ምድላው፣ ድልዋት ምዃን። መዓስ? ኩሉ ግዜ። ንኽረምቲ እዩ ዝዳሎ ዘሎ። ስለዚ ንሕና ድማ ነቲ ዝመጽእ ክንዳሎ ይግባኣና። ኣሜን። ምድላው ብቓል ኣምላኽ። ብቓል ኣምላኽ ከመይ ኢልና ንዳሎ? ዮሴፍ እንታይ ኢሉ? ነቲ ሕልሚ ምስ ፈትሖ፣ ነቲ ዝመጽእ ናይ 7 ዓመት ጥሜት እቲ እኽሊ እንታይ ይገበር ኢሉ? ይተዓቖር። ናይ እግዚኣብሔር ቃል እንታይ ኢሉ? ጽምእን ጥሜትን ዝመጸሉ ግዜ ክመጽእ እዩ። ውስኽ ኣቢሉ ሽዑ እንታይ ኢሉ? ናይ መግቢ ጥሜት፣ ናይ ማይ ጽምኢ ዘይኮነ፣ ቃል ኣምላኽ። ሽዑ ሰባት ንቃል ኣምላኽ ደልዮም ካብ ምብራቕ ንምስራቕ፣ ካብ የመን ንሰሜን ንደቡብ ክኸዱ እዮም፣ ግን ኣይክረኽብዎን እዮም ኢሉ። ስለዚ ሎሚ ብቃል ኣምላኽ ንዳለወሉ ግዜ። ኣሜን። ቃል ንበልዓሉ፣ ቃል ንዓቕረሉ ግዜ። እግዚኣብሔር ይመስገን። ዘይቲ ብምእካብ ድማ ንዳሎ። እግዚኣብሔር ይባረኽ። ኣሜን። ዘይቲ ጢናና ዘይቲ ክመልእ ክኽእል ኣለዋ። ፃፀ እሱ እዩ ዝነግረና ዘሎ ምድላው። እግዚኣብሔር ይመስገን። ካልእ ካብ ፃፀ እንታይ ንምሃር? ግዜኻ ከምቲ ዝግባእ ምጥቃም። ኣብዛ ሳመር እዚኣ ቫኬሽን ዝወሰድኩም ሰራሕተኛታት ክንደይ ኣለኹም? የለኹምን? ዋው፣ ጻዕራማት ኢኹም። ራሄላ፣ ኦኬ። ሎላ፣ ኦኬ። ጻዕራማት ኢኹም ከም ጻጸ ማለት እዩ። እግዚኣብሔር ይባርኽ። ጻጸ ቫኬሽን ዝበሃል ኣይፈልጥን እዩ። ኩሉ ሳዕ ኣብ ስራሕ። ኣሜን። ኩሉ ሳዕ ኣብ ምንታይ? ኣብ ስራሕ። እግዚኣብሔር ይባረኽ። ኣሜን ዶ? ኩሉ ሳዕ ኣብ ስራሕ። ብትግሃት ዘበለ ክንጋደል፣ ግዜና ክንጥቀመሉ፣ መዓልቲ ከሎ ግብርታት ኣምላኽ ክንገብር ካብ ጻጸ እዚ ንመሃር። ካብ ጊሔታት ድማ ኣባይተን ኣብ ኣኻውሐን ዝገብራ ኢሉ። ካብ ጊሐ እንታይ ንምሃር? ምውካል። ኣሜን። ምውካል። ምኽንያቱ ኣብ ኣኻውሕ ኣብ ጫፍ ቤተን ስለ ዝገብራ ጸላኢ መጺኡ ክረኽበን ይኽእል? ኣይረኽበንን እዩ። ስለዚ ኣብ ኣምላኽ ብምልኣት ክንውከል ከም ዘለና ኸኣ ካብኣታተን ንምሃር። ንእግዚኣብሔር በሉ። ጸግዐይ፣ ዕርደይ፣ ዝውከሎ ኣምላኸይ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈኒ፣ ብግልግሊ እዩ ከጎልብበኒ፣ ኣብ ትሕቲ ኣኽናፉ መጸግዒ ክህበኒ እዩ። ሓቁ ዋልታን ጸግዕን ክኾነኒ እዩ። ካብ ስምባድ ለይቲ ኣይፈርህን፣ ካብቲ ብቐትሪ ዘባድም ሕማም ኣይፈርህን። ኣብ ጥቓይ 1000፣ ኣብ የማነይ እልፊ ይወድቁ። ረሲኣን ዝረኽቦም መስጣ ብዓይነይ ይርእዮ፣ ኣባይ ግና ኣይበጽሕን፣ ኣይበጽሕን፣ ኣይበጽሕን። እግዚኣብሔር መዕቆብየይ እዩ። እግዚኣብሔር ጸግዐይ እዩ። እግዚኣብሔር ዕርደይ እዩ። ኣሜን። ካብ ኣንበጣን ጠበቕን ኣብ ዝመጽእ ግዜ ክንመሃሮ ኢና። እግዚኣብሔር ይባረኽ። ግዜ ኣኺልኒ ማለት እዩ። ካብ ዘለናዮ ተሲእና እስኪ ንጎይታ ክብሪ ንሃቦ። እስኪ ክብሪ ንሃቦ። ሃሌሉያ። ክብሪ እስኪ ንሃቦ። ሃሌሉያ። ሃሌሉያ፣ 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 ሃሌሉያ። ነመስግኖ ነዚ ኣምላኽ እዚ። ሃሌሉያ። ነዚ ዓቢ ኣምላኽ ንዘምረሉ፣ ንጉስ ነገስታት ንስገደሉ። ንሱ ዓቢ ኣምላኽ እዩ። እቲ ዝግብኦ ምስጋና ነቕርበሉ። እቲ ዓቢ ኣምላኽ ንዘምረሉ፣ ንጉስ ነገስታት ንስገደሉ። እሱ ዓቢ ኣምላኽ እዩ። እቲ ዝግብኦ ምስጋና ነቕርበሉ። ነቲ ዓቢ ኣምላኽ። ኣሜን፣ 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 ኣሜን። እስኪ ክንጽሊ ኢና ሕጂ። እግዚኣብሔር ይመስገን። ኣብ ናይ ምስጋና መንፈስ ኮይንና ሓጺር ጸሎት ክንጽሊ ኢና። እግዚኣብሔር ይባረክ። ኣሜን፣ ኣሜን፣ ኣሜን። ኣነ ብእምነት ይዛረብ ኣለኹ። ምርኣይ ክኾነልካ እዩ ሎመዓልቲ። ምርኣይ ክኾነልካ እዩ ሎመዓልቲ። ሃሌሉያ። እንታይ ትርኢ ኣለኻ ኢሉ እዩ ናይ እግዚኣብሔር ቃል ዝሓትት። ሎሚ ትርእዮ ነገር ክህሉ እዩ። እግዚኣብሔር ይመስገን። ነቲ ዝረኣኻዮ ክትወርስ ክትርኢ ኢኻ። ሃሌሉያ። ነቲ ዝረኣኽዮ ክትወርሲ ክትርኢ ኢኺ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ብየሱስ ክርስቶስ ስም ንባርኸካ ኣሎና። ኣብ ማእኸልና ስለ ዘለኻ ስምካ ካብ ዘላለም ንዘላለም ይባረኽ። ንጽሊ ኣለና ብእምነት እግዚኣብሔር ኣቦ። ብየሱስ ክርስቶስ ስም የዒንቲ ልቦናና ክበርህ እሞ ዝተጸዋዕናሉ ናይ ጽዋዓ ተስፋ እንታይ ምዃኑ ፈሊጥና ከምቲ ንስኻ ዝደለኻና ክንከውን ክንክእልሲ ምርኣይ ክኾነልና ንጽሊ ኣሎና። ምብራህ ክኾነልና ንጽሊ ኣሎና። ብሽም የሱስ ክርስቶስ ምርኣይ ይኹነልና ንብል ኣሎና። እግዚኣብሔር ህዝብኻ ብመንፈስ ጥበብ ብጽሓዮ፣ ብመንፈስ ምግላጽ ብጽሓዮ። ካብቲ ኹሩት ጉንዲ እሰይ ሓደ ጨንፈር ክጥጥዕ ከሎ ርኤኹ። መንፈስ እግዚኣብሔር ኣብ ልዕሌኻ ክዓርፍ፣ መንፈስ ጥበብ ኣብ ልዕሌኻ ክዓርፍ፣ መንፈስ ምግላጽ ኣብ ልዕሌኻ ክዓርፍ፣ መንፈስ ሓይሊ ኣብ ልዕሌኻ ክዓርፍ፣ ንኣምላኽ ዝፈርሕ ልቢ ክወሃበካ እዩ። ብየሱስ ክርስቶስ ስም እዚ ነዚ ጉባኤ ክኸውን እጽሊ ኣለኹ። ነዚ ክትገብር ኣብ ማእኸልና ስለ ዘለኻ ተመስገን። ክብሪ ኩሉ ብሰማይ ምድሪ ንኣኻ ይኹን። ክብሪ ኩሉ ብሰማይ ምድሪ ንኣኻ ይኹን። ብየሱስ ክርስቶስ ቅቡእ ሽም። ኣሜን። ከመይ ቀኒኹም? ሰላም ኣምላኽ ምሳኹም ይኹን። እግዚኣብሔር ይመስገን። ሓውና እግዚኣብሔር ይባረካ። ጎይታ ብዘጽባሕ ዶ ዝወሃብ ይሃቦ። ኣሜን። እግዚኣብሔር ይመስገን። ስለ እዚ ዝዋጻእ ዘሎ ሞባእ ክንጽሊ ኢና ሓጺር ጸሎት እሞ ድሕሪ ናብቲ ኣናውንስመንት ንከይድ። እግዚኣብሔር ኣምላኽና በዚ ሰዓት እዚ ብወድኻ ብኢየሱስ ክርስቶስ ሽም ክብሪ ንበካ ኣሎና። እግዚኣብሔር ንስኻ ኣምላኽ ኢኻ። ኣብ ዘበናት ኩሉ ንስኻ ጻድቕ ኢኻ። እግዚኣብሔር ኣምላኽ እንሆ ንስኻ ነቲ ድኹምን ንዑቕን ዘይትርስዕ እግዚኣብሔር ኢኻ እሞ ሽምካ ይኽበር። ንስኻ ከም ቃልካ ኢኻ እግዚኣብሔር። ክብሪ ንዓኻ ይኹን። ኣምላኸ ነዚ ዝዋጻእ ሞባእ ንስኻ ክትርከቦ ንጽሊ ኣለና። እግዚኣብሔር ኣምላኽ እዚ እውን ኣምልኾ እዩ እሞ ነፍሲ ወከፍና እግዚኣብሔር ንዓኻ ክብሪ ከም እንህብ ንዓኻ ዝወሃብ ዘበለ ኩሉ ናባኻ ከም ዝወሃብ እናሓሰብና መንፈሳዊ ነገር እናሓሰብና ክንገብሮ ጸጋ ኣብዝሓልና። ንዕኡ ዘካየዱ ኣሕዋት ንስኻ ምርድኦምን ምስትውዓሎምን ተረከብ። ብኢየሱስ ስም ኣሜን። እግዚኣብሔር ይመስገን። ኣጋይሽ ደለኹም ኢኹም ኣብ ማእኸልና ንመጀመርታ ግዜ ዝመጻኹም? ሕራይ። እግዚኣብሔር ይመስገን። ንፓስተር ብኣገልግሎት ገይሹ ስለ ዘሎ ክንዲ ፓስተር ኮይነ እዚ ናይ ሎማዓንቲ ዘለና መልእኽቲ ክበኩም እየ እሞ እግዚኣብሔር ይመስገን። እንድሕር ፓስተር ከይዱ ብዙሕ ግዜ ኣናውንስ ገብር እየ፣ እዚኣ ግን ገይረያ ኣይፈልጥን እየ። እንታይ እያ? ፓስተር እንታይ ፈቶ ክንብል መስለኒ። መርዓታት ከዓ ብዙሕ ዓይነት መርዓታት ኣሎ። ንመርዓ ዝኸውን ሕፀ። ሓደ ብድሕሪት ኣላ ሓደ ሓውና መብዝሕትና ኣይንፈልጦን ንኸውን ጋሻ እዩ። ሓውና ሙሴ ኣብርሃ። ኢዳ ክፉል። ኣራይ በሉ። መርዓት እኮ ትህልዎ ኣለዋ ሕፅይቲ። ሓንሳብ ኣጽንሑ። ንዓና ሓውና ሙሴ ምስ ሓፍትና ሰላም። ኣበየላ ሰላም? እግዚኣብሔር ይመስገን። እስኪ እግዚኣብሔር ዝሓስብዎ ኩሉ ኣብ ኩሉ ዘበኖም ሓውና ኣብ ማእከልና ኮይኑ ብብዙሕ ዘገልግለና ሓውና እዩ። ሓፍትና እውን ከምኡ ደጋፊቱ ክትከውን ምእንቲ እስኪ ኣብ ዘበን ኩሉ ከምቲ ቅድሚ ሕጂ ድሕሪ ሕጂ ድማ ብብርታዐ ብሓይሊ ከገልግሉና ክንጽልዮም ሎም ኢና። እግዚኣብሔር ይመስገን። እስከ ንጸሊ ኩልና። እግዚኣብሔር ኣምላኽና በዚ ሰዓት እዚ ብመድሓኒና ብጎይታና ብየሱስ ክርስቶስ ሽም ክብሪ ይበካ ኣለኹ። ኣምላኸይ ሽምካ ይኽበር። እግዚኣብሔር ኣምላኽ ኩሉ ጽቡቕ ውህበት ካባኻ እዩ። እግዚኣብሔር በዚ ነገር እዚ ክብሪ ንበካ ኣሎና። እግዚኣብሔር ኣምላኸየ ኣብ ዘበኖም ኩሉ፣ ኣብ ዝሓስብዎ ዘበለ ኩሉ፣ ኣብቲ ናብሮምን ህይወቶምን ኩሉ ንዓኻ ኣኽቢሮም ክሓልፉ ጸጋኻ ኣብዝሓሎም። እግዚኣብሔር ኣምላኽ ኣብኣቶም ትውልዲ ክትገብር ይጽሊ ኣለኹ። ንዓኻ ዝጽዕት ህዝቢ ክትገብር ካብኣቶም ይጽሊ ኣለኹ። ኣብ ዘበኖም ኩሉ ንስኻ ተረከቦም። ብየሱስ ስም ኣሜን። ኣሜን። እግዚኣብሔር ይመስገን። ቤተ ክርስቲያን እዚ ነገር እዚ ላይቭ ንሕልፎ ኢና። ዕላማ ድማ ኣለዎ። ቤተ ክርስቲያን እዚ ነገር እዚ ትገብር ምእንቲ እቲ ነገር ናይ ብሓቂ ምዃኑ ክሰዓብን ኮንፈርም ክኸውን እሞ እግዚኣብሔር ይመስገን ኣሕዋትና ንሕና ብዝበጻሕናዮ ኩሉ ንእግዚኣብሔር ባሂልና ኣሎ። ስጋዑ ንበጽሕ እግዚኣብሔር ይመስገን። ኮፍ በሉ ሕጂ።